ድምፂ ኤርትራውያን ደቂ ኣንስትዮ። እዛ መደብ እዚኣ ብሃማደ እትዳሎ መደብ እያ። ሰላምታና ይብጻሕኩም። ኣብ ርሑቕን ቀረባን ብምዃን መደባት ድምፂ ኤርትራውያን ደቂ ኣንስትዮ ንምክትታል ተዳሊኹም ዘለኹም ዝኸበርኩምን ዝኸበርኩምን ተኸታተልትና ከመይ ቀኒኹም? ኣብ ናይ ሎሚ መደብና ኣብ መጽሔት ኣግእዞ ቁጽሪ 37 ኣብ ዓምዲ ልሳን ዝወፀ ብድሆታት ዝሰሓሎ ሃገራዊ ብቕዓት ብዝብል ጽሑፍ ክንጅምር ኢና። ንምክትታልኩም ብኽብሪ ንዕድም። ብድሆታት ዝሰሓሎ ሃገራዊ ብቕዓት። ህዝቢ ኤርትራ ኣብ ልዕሊ እቲ ሃገራዊ ናጽነቱ ንምጉንጻፍ ዘካየዶ ነዊሕ ሓርነታዊ ቃልሲ ኣብ መድረኽ ናጽነት እውን ህላውኡን ሓራ ፖለቲካዊ መስመርን ኣውሒሱ ራእዩን መብጻዕታቱን ንምዕዋት ሕብረ ብዙሕ ተጻብኦታት እናሰገረ ክጓዓዝ ተገዲዱ እዩ። ርግጽ እዩ፣ ጸገም ዝምነዮ የለን። ከይደለኻዮ ክመጽእ ከሎ ግን ሰጊርካዮ ምሕላፍ ዝጥሪ ሓይልን ብቕዓትን ኣሎ። ብድሆታት መድረኽ ናጽነት ከኣ ብኣንጻር ትጽቢትን ትምኒትን ተጻባእቲ ንሃገራዊ መንፈስን ጥምረትን ሓይልን ብቕዓትን ህዝቢ ኤርትራ ዝያዳ ሰዊድዎ ይርከብ። በዚ ብድሆታት ዝሰሓሎ ሃገራዊ መንፈስ እዚ ህዝቢ ኤርትራ ካብ ቁልዕ ወራር ክሳብ ዝተፈላለዩ ውዲታት ምትንዃላትን ዕንቅፋታትን ሰጊሩ ሎሚ ብኩሉ መለክዒታት ኣብ ዝሓሸን ዘተኣማምንን መድረኽ ደይቡ ይርከብ። ብኣንጻሩ ኣሎ ዝበሃል ሓይሊ ተጠቒሞም እልቢ ዘይብሉ ሽርሕን ውዲታትን ኣሊሞም ንህዝቢ ኤርትራ ከንበርክኹ ሒኽ ዝብሉ ተጻባእቲ ዝተመነይዎ ውጽኢት ኣይረኸቡን። ህዝቢ ኤርትራ ኣብ ታሪኹ ምስናይ ኩሉ መድረኻዊ ተጻብኦታት ጸግዕን ዘራይን ከይደለየ ኣብ ጽኑዕ መስመሩ ብርእሰ ተኣማንነት ምስ መረሸ እዩ። ካብ ነዊሕ ፖለቲካዊ ተመክሮኡ ዋሕስ ዓወቱ ብቐንዱ ንቕሓቱን ሃገራዊ ስኒቱ ውዳብኡን ጥምረቱን ምዃኑ ኣረጋጊጹ ይፈልጥ እዩ። ነዚ ጸጋ እዚ ክስዕር ዝኽእል ምድራዊ ሓይሊ ከም ዘየልቦ ድማ ብግብርን ደጋጊሙን ኣመስኪሩ እዩ። ርሑቕ ከይከድና ኣብዚ ዝሓለፈ ኣስታት 2 ዓመት ኣብ ዞባና ዝተኸስተ ኩነታትን ብመንጽሩ ዝተራእየ ሓይልን ብቕዓትን ህዝቢ ኤርትራ ናይ ቀረባ ኣብነት እዩ። ሓደ ካብ ወሰንቲ ረቋሒታት ዕዉት ጉዕዞ ህዝቢ ኤርትራ ሃገራዊ ስኒትን ውህደትን እዩ። ሃገራዊ ስኒትን ውህደትን ዕላማታት ህዝብን ሃገርን ብኣድማዕነት ንምውቃዕ ዘኽእል ወሳኒ ረቋሒ እዩ። የግዳስ ብቐሊሉ ዝርከብ ጸጋ ኣይኮነን። ምኽንያቱ ሃገር ናይ ምዃን መስርሕ ነዊሕን ዝተሓላለኸን እዩ። ዝበዝሓ ሃገራት ዓለም ብሕልፊ ድማ እተን ብዘገምታዊ መስርሕ ዘይመጻ ብሓይልታት መግዛእቲ ዝቖማ ሃገራት ኣብ ውሽጠን ዝተፈላለዩ ዓሌታውን ቋንቋ መሰረት ዘለዎን ባህላውን ሃይማኖታውን ኣቃውማ ዘለወን እየን። እዚ ዓይነት ኣቃውማ እዚ ንዕማም ህንጸት ሃገርን ሃገራውነትን ክሳብ ክንደይ ከቢድ ከም ዝገብሮ ኣብ ዞባናን ኣብ ዝተፈላለየ ከባቢታት ዓለምን ዘሎ ብዙሕ ኣብነታት ዘነጽሮ እዩ። ናይ ብሓቂ ብቕዕቲ ሃገር ንምህናጽ ዝሕልን ህዝብን መንግስትን ንዜጋታቱ ብዘይ ኣፈላላይ ወገን፣ ቀቢላ፣ ቋንቋ፣ ሃይማኖት፣ ጾታ፣ ደርቢ ወዘተ ብስኒትን ሓድሕዳዊ ምክብባርን ከም ዝነባበሩ እናገበረ ኣብ ዝለዓለ ደረጃ ውህደት ዝበጽሑሉ መሰረታዊ ዕላማታትን መንገድታትን ምንጻር የድልዮ። ሃገራዊ ስኒትን ውህደትን ካብ ዝፈጥሩ ረቋሒታት ሓደ ማዕርነት ዜጋታትን ምዕሩይ ሱታፌ ኣብ ሃገራዊ ጉዳያትን እዩ። ኣብዚ መዳይ እዚ ሕቶ ማዕርነት ናይተን ፍርቂ ሕብረተሰብ ዝኾና ደቂ ኣንስትዮ ኣዝዩ ወሳኒ ምዃኑ ጉዕዞን ዓወትን ህዝቢ ኤርትራ ድሙቕ ምስክር እዩ። ናይ ቅድሚ ናጽነት ኮነ ድሕሪ ናጽነት ዘሕብን ቃልስን ዓወታትን ህዝቢ ኤርትራ ብዘይ ሱታፌን ኣበርክቶን ኤርትራውያን ደቂ ኣንስትዮ ክውን ኣይምኾነን። ኤርትራውያን ደቂ ኣንስትዮ ኤርትራዊ ሃገራውነት፣ መንነትን ክብርን ንምርግጋጽ ኣብ ዝተኻየደ ብርቱዕ ተጋድሎ ፍናን ተቓላሳይ ህዝቢ ዘዕረገ ተራ ብምጽዋት ታሪኽ ብሓበንን ኩርዓትን እናዘከሮ ዝነብር ድሙቕ ግደ ተጻዊተን። ሕጂ እውን ማዕረ ደቂ ተባዕትዮ ኣሕዋተን ኣብ ኩሉ መድረኽ ዝጠልቦ ሃገራዊ ጉዳያት ምዕሩይ ተሳትፎአን እናረጋገጻ ንሓይልን ብቕዓትን ህዝቢ ኤርትራ ሓያል ደርዒ ኮይነንኦ ይርከባ። ጎድኒ ጎድኒ ቃልሲ ንናጽነት፣ ምክልኻል ልኡላውነት፣ ዕማማት ህንጸት ሃገርን ክስጉም ዝጸንሐ ቃልሲ ኤርትራውያን ደቂ ኣንስትዮ፣ ንሙሉእ ኣግእዞ እምበኣር፣ ኣካል ቃልሲ መላእ ህዝቢ ኮይኑ፣ ድርብ ዕላማታት ማለት ሃገራዊ ጉዳይን ጉዕዞ ምርግጋጽ ጾታዊ ማዕርነትን ብዕዉት መንገዲ ኣብ ምስልሳል ብኣርኣያነት ዝጥቀስ ዓወታት ዘመዝገበ እዩ። ከም መቐጸልታ ናይዚ ዘሐብን ታሪኽ፣ ኤርትራውያን ደቂ ኣንስትዮ ሎሚ እውን ከም ትማሊ ዕጥቀን ኣትሪረን ኣብ ጎድኒ መላእ ህዝበን ኮይነን መድረኻዊ ብድሆታት መኪተን ብዓወት ንምውጻእ ኣብነታዊ ተራ ይጻወታ ኣለዋ። ክብርን ምስጋናን ንንቑሕ ሱታፌን ብቕዓትን ኤርትራውያን ደቂ ኣንስትዮ። ሰላም ተኸታተልቲ ድምፂ ኤርትራውያን ደቂ ኣንስትዮ። ናይ ሎሚ ሓደ ካብ ትሕዝቶ መደብና ኮይኑ ዝቐርብ ወለዲ ንባህሪ ደቅና ናይ ምልላይ ዓቕሚ ከነማዕብል ይግባእ ካብ ዝብል ተበጊስና ምኽራዊ ሓሳብ ከካፍሉና ዝዓደምናዮም ካብ ሚኒስትሪ ዕዮን ማሕበራዊ ድሕነትን ኣጋይሽ ኣለውና። ጨንፈር ድሕነት ቆልዑን ስድራ ቤትን ሓንቲ ካብተን ብዙሓት ጨናፍር ናይቲ ሚኒስትሪ እያ። ንጥዑይን ስሙርን ዝምድናን ርክብን ውሉድን ወላድን ዘሎ ፍልልያት ብሓፈሻ ኣብታ ስድራ ቤት ብቐንዲ ባህሪ ብደረጃ ዕድመ ተራእዩ ግንዛበ ወይ መረዳእታ ምሕዳር ወሳኒ እዩ። ዕዱማትና ናይ ስራሕ ተመክሮን ፍልጠቶምን ብምውህሃድ ሓሳባቶም ከካፍሉና ፈቓደኛታት ብምዃኖም ኣቐዲምና ብስም ድምፂ ኤርትራውያን ደቂ ኣንስትዮ ነመስግኖም። ዳይሬክተር ጨንፈር ድሕነት ቆልዑን ስድራ ቤትን ኣቶ ተስፉ ሰለሙን፣ ክኢላ ማሕበራዊ ሰራሕተኛታት መንእሰይ ኣሮን ሃብተ ሚካኤል ብሓባር ሃናጽን ጠቓምን ሓሳባት ንኹልና ከመሓላልፉልና እዮም። ፈለማ ግን ንዕማም ጨንፈር ድሕነት ቆልዑን ስድራ ቤትን ኣመልኪቱ ብሓጺሩ ኣቶ ተስፉ ሰለሙን መብርሂ ኣለዎ፣ ንከታተል። እዚ ጨንፈር ድሕነት ቆልዑን ስድራ ቤትን እዩ። እዚ ሕጂ መጺኽዮ ዘለኺ ጨንፈር ድሕነት ቆልዑን ስድራ ቤትን ከኣ፣ ከም ጨንፈር ኣብ ውሽጡ ሰለስተ ኣሃዱታት ኣለዉ። እዘን ኣሃዱታት እዚኣተን ሕጂ እታ ሓንቲ ኣሃዱ መሰላት ቆልዑ ትበሃል። እታ ካልኣይቲ ከኣ ኣሃዱ ክንክንን ናብዮትን ቆልዑ ትበሃል። ሳልሰይቲ ትካል መናበይ ዘኽታማት እዩ። ከም ትካል እዞም ዘኽታማት ዝተራሕርሑ ይኹኑ ካልእ ብዝተፈላለየ መንገዲ ናብዮትን ኣልያን ዘድልዮም ቆልዑ ኣብ ትሕቲ እዚ ጨንፈር ተሓቒፎም ይኸዱ ማለት እዩ። ሕጂ እቲ ቀዳማይ ስራሕና ንሕና፣ ምስ ኣብ ዞባ ዘለዋ ተግበርቲ ኣሃዱታት ናይቲ ጨንፈር፣ ናይቲ ሚኒስትሪ፣ ጨናፍር ሚኒስትሪ ዕዮን ማሕበራዊ ድሕነትን ንዓኣተን ዘድሊ ማንዋላት ነዳልወለን፣ መጓሳጎሲ ዝኸውን ማንዋላት። እዚ ማንዋላት እዚ ኸኣ ኣተሓሳስባን ባህርን ናይቲ ሕብረተሰብ ካብ ስድራ ጀሚርካ፣ ካብ ውልቀ ሰብ ጀሚርካ ክሳብ ኮም ሕብረተሰብ ዘሎ ኣረኣእይኡ ኣብ ኣተሓሕዛን ኣተኣላልያን ቆልዑ መታን ኣመሓይሹ ክቐርብ፣ ቆልዑ ብግቡእ ክእለዩ፣ እቲ ዝግብኦም መሰላቶም ክረኽቡ፣ ኣብቲ ዝምልከቶም ሓሳቦም ከካፍሉ፣ ሕብረተሰብ ከኣ ብሓፈሻ ቆልዓ ናብዮትን ኣልያን የድልዮ ምዃኑ ብግቡእ ተረዲኦም ንኽናብዩ፣ ነቲ ሕብረተሰብ ንቕሓቱ ንምብራኽ ምስ ኩለን መሻርኽቲ ኣብ ዞባታት ኣብቲ ናይ ትግባረ ቦታ ዘለዋ ምስኣተን ተራኺቡ መታን ጎስጓስ ከካይድ፣ ነፍሲ ወከፍ ከኣ እጃሙ መታን ከበርክት በዚ ማንዋል ምድላዋት ኣሎ። ነቲ ማንዋል ዘዳለኻዮ ኣብ ክንዲ ኣዳሊኻ ጎስጉስሉ ጥራሕ ምባል ዘይኮነ፣ ናይ ኣሰልጠንቲ ስልጠና ካብ ዞባታት እንዳምጻኻ ንዓኣቶም ኣሰልጢንካ ኣብቲ ዞባ ከም ዘሰልጥኑን ንባዕሎም ጎስጓስ ከም ዘካይዱን ምግባር ኣሎ። እዚ ከም ሓደ ኣገዳሲ መደብ ናይቲ ደጋፊ ናይቲ ስራሕ እዩ። ብሓፈሻ ኸኣ ንኹሎም ቆልዑ ኤርትራ፣ ኣብ ዝሃለዎ ይሃሉ ነተሓሕዞም ነቲ መሰረታዊ መሰላቶምን ካብ ስድራ ቤት ጀሚርካ መታን ክኽበረሎም፣ እዚ ብሰፊሑ ተዓንተዎ ዝበልኩ ጎስጓስ እዩ። እቲ ካልእ፣ ብዝተፈላለየ መንገዲ ንዝዘኽተሙ፣ ናባይ ንዝሰኣኑ፣ ንዝተራሕርሑ ከዓ ነዚኣቶም ከከምቲ ዘድልዮም፣ ንኣብነት ተራሕሪሖም እንድሕር መፂኦም ቆልዑ፣ ብመገዲ ፖሊስ ይመፁ እሞ እዞም ዝተራሕርሑ መተካእታ ናይቶም ክርከቡ ዘይተኻእሉ ወለዲ ኮይኑ ዝትካል ዘድሊ ናብዮት፣ ፍቕሪ፣ ሓልዮት፣ ንኹሉ መሰረታዊ ነገራቶም እናማልአ መጉዚት ኣለዋ። ኣብዚ ብስርዓት ኣብቲ ትካል መናበይ ዘኽተማ ዘለዋ ብኣተን ከም ዝእለ ይግበር። ሓቂ ኺ ለብዘበን 31 ግዚኡ ኣብ ኤርትራ ብዓለም ደረጃ ከዓ 64 ንበዓል ኣሎ። ሕጂ ኣብዚ ከነስተባህለሉ ደሊና ዘለና ኣብዚ ቴማ እዚ ቆልዓ ስድራ ቤት ትወልዶ። ስድራ ቤት ምስ ወለደቶ ግን ናይ ምሕብሓቡን ናይ ምእላይን ከዓ ከም ከዓ በቲ ናታ ጸጋታት፣ በቲ ናታ ስነ ምግባራዊ ክብርታት ጌራ ናይ ምእላዩን ናይ ምሕብሓቡን ግደ ትጻወት እያ። ቆልዓ ክንብል ከለና ወዲ እታ ስድራ ጥራሕ ክንብሎ ኣይንኽእል ኢና። ምናልባት ናብዛ ዓለም እታ ስድራ ኣምፂኣቶ ሓላፍነት ኣለዋ። ካብኡ ዘይንእስ ሓላፍነት ዘለዎም ከዓኒ ኮምን ኮማዊ ትካላትን እዩ። እዚኣቶም ሕጂ ብግቡእ ተረኦም መታን ከሰላስሉ፣ ካብቲ ዘለዎም ጸጋታት ናይቲ ስነ ምግባር እንዳተኮስኮሱ ክዓብዩ፣ ቆልዑ ከዓ ዓቕሞም ክሳብ ዝፈቕዶ ናቶም እጃም እንዳበርከቱ ንክኸዱ፣ ቆልዑ ናይ ምእላይ ናይ ስድራ ቤት ጾር ጥራሕ ጌርካ ስለ ዘይውሰድ፣ ስድራ ቤት ኣብዚኣ እንተለያ ሓንቲ ስድራ ቤት ምስ ኣብ ከባቢኣ ዘለዋ ስድራ ቤት ክጸላለዋ፣ ብጽቡቕን ብሕማቕን ክጸላለዋ ስለ ዝኽእላ፣ ነቲ ዘየድሊ ባህርያት ናብቲ ዘድሊ ባህርያት ንምቕያር፣ እዞም ቆልዑ ናይ ቀጻሊ ወለዶ ተካእቲ፣ እሩማት፣ ኣብ ትምህርቶም ዘተኩሩ፣ ካብ ዘየድሊ ነገር ዝወፁ፣ ንግዜኦም ብግቡእ ዝጥቀምሉ፣ ኣብ ትምህርቶም ግዜኦም ኣብ ምትሕግጋዝ ናይ ገዛ፣ ኣብ ኩሉ ሸነኻቶም፣ ኩሉ እንተናዊ መዳያቶም ሙሉኣት ኮይኖም ንኽዓብዩ፣ መጸበይታ ዘለዎም ቆልዑ ክኾኑ፣ ጽባሕ ንግሆ፣ ከም ተካእቲ መጠን ነቲ ዝመጽእ ዘሎ ቴክኖሎጂ፣ ነቲ ተረኺቡ ዘሎ ዕድላት ብግቡእ ክጥቀምሉ ከም ዘለዎም ንምዝኽኻር። እዚ ናይ ነፍሲ ወከፍ፣ ምኽንያቱ ጽቡቕ ናይ ሓደ ቆልዓ ናይታ ስድራ ዕማም ውፅኢት ጥራሕ ኣይኮነን። ናይቲ ቤት ትምህርቲ ኣሎ፣ ከባቢ ኣሎ፣ ዓርኪ መሓዛ ኣሎ፣ ኣብ ዝተፈላለየ ቦታታት ዝረኣዩ ኣብ በብእዋኑ ባህርያት፣ ልምድታት ኣለዉ። በዚኦም ክጽሎ ስለ ዝኾነ፣ እዚኦም ከዓ ኣብ ውሽጢ እቲ ከባቢ ኮሙን ኣብ ውሽጢ እታ ስድራ ቤት ዘላቶም ስለ ዝኾነ፣ ሕጂ እቲ ሓላፍነት ጾር ናይ ኩልና እምበር ጾር ናይታ ስድራ ቤት ኣይኮነን። ስለዚ ንሕና እሩማት ቆልዑ ጽባሕ ንግሆ ናይ ብሓቂ ነዚ ሕብረተሰብ፣ ነዚ ሃገር ዘገልግሉ ቆልዑ ክንቅርብን ከነፍርን እንድሕር ኮይንና፣ ስድራ ቤት ምስ ኮም፣ ኮም ምስ ስድራ ቤት፣ ብሓፈሻ ሕብረተሰብ ከዓ ነዚኣቶም ናይ ምምእዛንን ናብ ንቡር ቦታ ናይ ምምጻእን ሓላፍነት ናይ ኩልና ምዃኑ ንምዝኽኻር። ብምቕጻል ናብ ቀንዲ ዛዕባና ከነምርሕ፣ ብዛዕባ ፍልልያትን ምምስሳላትን ባህርን ጠባይን እንታይ እዩ ንዝብል ክህልወና ዝግባእ መረዳእታ ብዝምልከት። ኣሮን ሃብተ ሚካኤል ይበሃል። ኣብዚ ሚኒስትሪ ዕዮን ማሕበራዊ ድሕነትን ኣብ ጨንፈር ድሕነት ስድራ ቤትን ቆልዑን ከም ክኢላ ማሕበራዊ ሰራሕተኛ ኮይነ ከይነጥፍ ኣለኹ ማለት እዩ። ሕራይ ኣሮን፣ መዛቲ ነጥብና ንባህርያት ቆልዑን መንእሰያትን፣ ብቐንዱ ከዓ ናይ ወለዲ ዝምልከት ይኸውን። ስለዚ ቅድሚ ናብዚ ብዝርዝር ምእታውና ብዛዕባ ፍልልይ ባህርን ጠባይን እንታይ ውሽጣዊ ስምዒት ዝገልጽ ምዃኑ ርድኡ። ግን ገለ ሰብ ባህሪ ማለት ጠባይ፣ ጠባይ ማለት ባህሪ ስለ ዝብሎ ፍልልያት ኣለዎ ድዩ? እንታይ እቲ ፍልልያቱ? እንታይ ከመሳስሎ? ሓራይ፣ ጽቡቕ ነጥቢ እዩ። እቲ ባህርን ጠባይን ክበሃል ከሎ ከምቲ ክትብልዮ ዝጸናሕኪ ፍረወይኒ ኣብ ብዙሕ፣ ሓደ ገይሩ ዝርድኦ ኣሎ፣ ዘፈላሊ ነገር ኣለዎ፣ ዘመሳስል ነገር ከ ኣለዎ ማለት እዩ። ባህሪ ክንብል ከለና ካብቲ ሽሙት ሒዙ ከም ዘምፅኦ ዘሎ ምስ ተፈጥሮና ዝተሓሓዝ ነገር እዩ። ተፈጥሮና ክንፍጠር ከለና ነናትና ዝኾነ ባህሪ ምሳና ዝመፅእ ነገር ኣሎ። እዚ ኣብ ውሽጥና ዝኸውን ነገር ማለት እዩ። ካብኡ ኣቲኻ ኣብቲ ውሽጢ እውን ክፈላለ ይኽእል እዩ እቲ ባህሪ። ኣብ ደቂ ተባዕትዮ ዘለና ባህሪ፣ ኣብ ደቂ ኣንስትዮ ዘሎ ባህሪ እውን በበይኑ እዩ ማለት እዩ። ኣብቲ ጠባይ ክንመፅእ እንከለና፣ ምስ ግዜ፣ ምስ ናይ ተፈጥሮኻ ነገር ዝተሓሓዝ ወይ ወዲ ተባዕታይ ስለ ዝኾንካ፣ ጓል ኣንስተይቲ ስለ ዝኾንካ ዝተሓሓዝ ነገር ዘይኮነ፣ ካብቲ ጽልዋ ናይ ከባቢኻ፣ ካብቲ ናይ ስድራ ቤትካ፣ ናይ ዓርከ መሓዛኻ ተጥርዮ ምስ ግዜ ተማዕብሎ ተምጽኦ ነገር እዩ ማለት እዩ። እቲ ጠባይ ንብሎ ዘለና እንታይ ዓይነት ጠባይ እዩ ዘለካ? ሓራቕ ጠባይ ድዩ ክህልወካ? ምስ ኩሉ ዓይነት ኮታ ኩሉ ኣብነት እንዳምጻና ክንዛረብ ንኽእል ኢና። ምስቲ ካብ ከባቢና ነምጽኦ ኣዶፕት እንዳገበርናዮ ወይ ከዓ እንዳረዓምናዮ ንኸይድ ነገር እዩ። እቲ ጠባይ ዝያዳ ምስኡ ዝተሓሓዝ ነገር እዩ። እቲ ባህሪ ግን ምሳና ዘብል ነገር እዩ። መብዛሕትኡ ምሳና ዝፍጠር ነገር እዩ። ባህርና ዝኾነና ነገር እዩ። ገሊኡ ተጸሪቡ ክመሓየሽ ዝኽእል ነገር እዩ። ገሊኡ ከዓ ንዕኡ ኣዶፕት ጌርካ ክትከይድ ዘለካ ነገራት እዩ። ሕጂ ብዙሕ ግዜ ናይ ባህሪ ለውጢ ምግባር ኣብቲ ስሩዕ ህይወት ወይ ሰላማዊ ዝኾነ ህይወት ኣብ ምምራሕ ዓቢ ተራ ኣለዎ። ስለዚ ናይ ባህሪ ለውጢ ኸ ክንገብር ኣለና ክንብል ከለና ኣበይን ብኸመይ? እወ፣ ብርግጽ ሕጂ ናይ ባህሪ ለውጢ ምግባር የድልየና። ብፍላይ ኣብቲ ምሳና እዩ ተፈጢሩ ዋላ ንበሎ፣ ምሳና እዩ መጺኡ ንበሎ፣ እቲ ባህሪ ምስ ከባቢና ዘየሳንየና፣ ኣብቲ ሕብረተሰብና ብሰላም ከንብረና ዘይክእል ዓይነት ባህርታት እንተ ደኣ ኮይኑ፣ ንኣብነት፣ ከም ኣብ ደቂ ኣንስትዮ ዘሎን ኣብ ደቂ ተባዕትዮ ዘሎን ናይ ባህሪ ፍልልይ ካብቲ ብዙሕ ሓደ እንተ ደኣ ወሲድና፣ ደቂ ኣንስትዮ ዝያዳ ገለጽቲ እየን። ዝያዳ ንዘጋጠመ ፍጻመታት ክዛረባሉ፣ ዲስካስ ክገብራሉ፣ ክረዳድኣሉ ክደልያ ከለዋ፣ ደቂ ተባዕትዮ ከኣ ዓቃባዊ ዝኾነ ባህሪ ስቕ ክብሉ፣ መፍትሒኡ ባዕሎም ኣብ ውሽጢ ኮይኖም ፕሮሰስ ክገብርዎ ናይ ምድላይ ነገር ኣሎ። ሕጂ እዚ ገሊኡ ሕጂ ናይ ባህሪ ለውጢ ንብላ ዘለና ክልወጥ ዝኽእልን ክልወጥ ዘይክእልን ባህሪ ኣሎ ማለት ድዩ? እወ፣ ገሊኡ ብፍላይ ሕጂ እዚ ናይ ጾታ ትገልጾ ዘለኻስ ናይ ደቂ ተባዕትዮ ንበይኑ ኣሎ፣ ናይ ከም ተውህቦ ማለት እዩ። ከም ተውህቦ። ሕጂ እዚ እቲ ዘይልወጥ ኢልና፣ እቲ ዝልወጥ ባህሪ ኸ? ሕጂ እቲ ዝልወጥ ባህሪ ንብሎ ዘለና ኣብ ጾታ ማለት ኣብ እዩ። ጾታ፣ እወ፣ ኣብ ጾታ ኣቲና ኢና ንዛረብ ዘለና። እወ። እተን ደቂ ኣንስትዮ እንድሕር ደኣ ዝያዳ ምግላጽ ወይ ከዓ ምዝራብ ኩነታትካ ብዲስከሽን ክፍታሕ ከም ዝኽእል ገለ መለ ዝብል ነገራት እንድሕር ይግደስ ኣለዋ፣ እቲ ደቂ ተባዕትዮ ግን ምሳኻ ሒዝካዮ ጸኒሕካ ድሓር ባዕልኻ ሶሉሽን ክተምጽእ ናይ ምድላይ ባህሪ እንድሕር ደኣ ኣሎ ኮይኑ፣ እዚ ነቲ ምብህሃል ዝበሃል ነገር ይዕንቅጾ ኣሎ ማለት እዩ። ወይ ኣብ ሓንቲ ስድራ ቤት ድዩ፣ ኣብ ሓደ ሕብረተሰብ ድዩ፣ ኣብ ሓደ ቤት ክህሉ ዝግብኦ ዝነበረ ምብህሃል፣ ምዝርራብ፣ ብኡ ቢልካ እውን ፍታሕ ናይ ምምጻእ ነገር ክዕንቀጽ ይኽእል። እዚ ነገር እዚ ግን ክመሓየሽ ይኽእል እዩ ማለት እዩ። እዚ ብምንታይ እዩ ክመሓየሽ ዝኽእል? ንኣብነት፣ ተን ደቂ ኣንስትዮ እቲ ናይ ደቂ ተባዕትዮ ባህሪ እንተ ደኣ ተረዲእወን ኣሎ፣ ንግዚኡ ገዲፍካዮ ምጽናሕ ይከኣል እዩ። ነቲ ወዲ ተባዕታይ ዝሕል ኣብ ዝበለሉ ቀስ ኢልካ ክትዘራረብ ይከኣል እዩ። ኣብ ነውጺ ከይኣተኻ። ኣብ ነውጺ ከይኣተኻ፣ ቀዲምካ ኣብ ገለ ሽግር ከይኣተኻ፣ ንምንታይ እሱ ዘይነግረኒ ሽግሩ፣ ንምንታይ ዘይዘራረብ፣ ዋላ ኣብ ስድራና ማለት እዩ። እቶም ደቅና፣ እቶም ኣወዳት ዝኾኑ ወይ ደቂ ተባዕትዮ ዝኾኑ ደቅና፣ እንተ ደኣ ዝኾነ ነገር ከጋጥም ከሎ ስቕ በሃልቲ፣ ኣብ ውሽጦም ጥራይ ዝገብርዎ ገለ መለ ኮይኖም፣ ከም ስድራ ቤት እውን ስለምንታይ እዩ ከምዚ ዝኸውን ዘሎ፣ ስለምንታይ ዘይዛረብ፣ ስለምንታይ ከምዚ ገለ ዘይኮነሲ፣ ነቲ ኩነታት ወይ ከዓ ባህሪ ናይ ደቂ ተባዕትዮ ኣብ ግምት ብምእታው ነዚ ተረዲእና፣ ንገለ ዝተወሰነ ግዜ በይኑ ከም ዝኸውን ገዲፍና፣ ጸኒሕና ብዛዕባ እቲ ኩነታት ብህድእ ዝበለ ሃዋህው ክንዘራረበሉ ንኽእል ኢና። ጥበብ ይሓትት እዩ። ጥበብ ይሓትት እዩ እምበር፣ ክመሓየሽ ይኽእል እዩ እቲ ባህርታት። ብፍላይ እቶም ኣሉታውያን ዝኾኑ ነገር ናብ እወታዊ ነገር ንምምጽኡ ባህሪ እውን ክቕየር ይኽእል እዩ ማለት እዩ። ኣብቲ ማሕበራዊ ኩነታት እውን ናይ ባህሪ ለውጢ፣ ስቕ ትብል ጓል ኣንስተይቲ ወይ ውዕይቲ ድያ ወይ ምስ ሰብ ክትሕወስ ዘይትደሊ ገለ መለታት እውን፣ እዚ ናይ ባህሪ ለውጢ ከተምጽእ ኣለዋ። ብርግጽ። ኣብ ኩሉ ክትሕወስ ክትእል ኣለዋ። ኣዘራርባኣ ከም ዝኸውን ኣሎ ገለ ዝበሃል እውን ኣሎ። ብርግጽ፣ ብርግጽ። ዋላ ኣብ ናይ ስራሕ ቦታ ዘይሕወሱ ሰባት ኣለዉ ከም ዝበልክዮም፣ ኣብ ኦፊስ ኣትዮም እታ ውልቃዊ ስርሖም ገይሮም ይወጹ ይኣትዉ። ኣብቲ ናይ ንጥፈታት ናይ ምዝርራብ፣ ኣብ ስራሕካ እውን ምዝርራብ እንተ ደኣ ዘይሃልዩ፣ ምርድዳእ እንተ ዘይሃልዩ ዕቤት እውን የለን። ከምዚታት ክገብሩ ዘይክእሉ ደቂ ኣንስትዮ ይኹን ደቂ ተባዕትዮ ብፍሉይ ባህሪ ዘለዎም ሰባት ኣለዉ። እዚ ግን ብኣልያ ናይቶም ካልኦት ኣባላት ኣብቲ ኦፊስ ዘለዉ፣ ብኣልያ ናይ ሓለፍትን ካልእን ክመሓየሽ ዝኽእል ነገር እዩ። ብኸመይ እዩ እዚ ክመሓየሽ ዝኽእል? እቶም ክዛረቡ ዘይክእሉ፣ ምስ ሰባት ዘይሕወሱ፣ ዘተሓዋውስ ኩነታት ሃዋህው ብምፍጣር ኣብቲ ኦፊስ፣ ካብ ስራሕ ውጽእ ኢልካ ናይ ዕላል መደባት፣ ይሂን ምሂን ትበሃሃለሉ ነገራት ብምፍጣር፣ እቲ ባህሪ ዝልወጠሉ ወይ ከዓ እቲ ብፍላይ ነቲ ምብህሃል ዝዓናቕጽ ነገራት ዘለዎም ክእለየሎም ዘኽእለሉ መንገድታት ክትፈጥር ይከኣል እዩ ማለት እዩ። ጠባይ ብዙሕ ከይሓሰብካ፣ ስምዒታዊ ኾንካ ተግባር ትገብር። ድሓር እውን ክትጠዓሰሉ ትኽእል ኢኻ፣ ምጽእ ኢልካ። ባህርያት ግን ገለ እዋን ኣዋህሊልካዮ ዝጸናሕካ እሞ፣ ምስ ግዜ፣ ምስ ህይወትካ፣ ኣብቲ ዕለታዊ ንጥፈታትካ እንዳተንጸባረቐ፣ ንዓኻ ንጽቡቕ ወይ ንሕማቕ፣ ኣብቲ ትገብሮ፣ ኣብቲ ናይ ናትካ ዕለታዊ ህይወት ይኹን ዋላ ኣብቲ ምምራሕ ናይ ህይወትካ፣ ንጽቡቕን ንሕማቕን ዝውስነልካ እዩ ባህርያት። ሕጂ ይቕየር እዩ፣ ባህርያት ይቕየር እዩ፣ ጠባይ ይቕየር እዩ፣ ብናተይ እምነት ማለት እዩ። ምኽንያቱ ምሳኻ ዝውለድ ባህሪ ኣሎ ኢለ ኣነ ኣይኣምንን፣ ናይ ሓቂ ትሓይሽ። ግን እንታይ እዩ፣ ኣብቲ ማይንድ፣ ኣብቲ ኣእምሮና ግን እንታይ ክኸውን ይኽእል እዩ? ኣብ ኣተሓሳስባና፣ ዋላ ኣብቲ ኣተሓሳስባና ዝፈጠሮ ስምዒትናን ጠባያትናን ባህርያትናን ግን እንታይ ክንከውን ንኽእል ኢና? ገሌና ህድእ ዝበለ ናይ ምውህላል ክእለት ዘለና፣ ገሌና ኸዓ ቀልጢፍና ግብረ መልሲ ናብ ምሃብ ተኣሽሙ ንገብር፣ ገሌና ኸዓ ሰማዕቲ ሰሚዕና እቲ ክንምልሶ ዝግባኣና ከማን ሓሲብካ ናይ ምምላስ ክስታይ ዘለና። ሕጂ እዚ ምስ ኣተዓባብያ ከምቲ ዓንተቦ ኣሮን ክብሎ ዝጸንሐ ኣተዓባብያ ናይ ስድራ ቤት፣ ርግኣት ናይ ስድራ ቤት፣ ርግኣት ናይ ከባቢ፣ እቲ ትመሃረሉ ቤት ትምህርቲ፣ እቲ ዝወሰድካዮ ናቱ ውህላል እዩ እምበር ንበይኑ ባህሪ እዚ እዩ፣ ጠባይ ከኣ እዚ ኢልካ ሓደ ሓደ ግዜ መንደቕ ወይ መፈላለይ ዘይትገብረሉ ኩነታት ኣሎ። ስለዚ በዚ ክንሪኦ ይሓይሽ ኮይኑ ይስምዓኒ። እታ ካልኣይቲ ኣብ መንጎ ሰብ ጸጋ ዕድመን ቆልዑን ዘሎ ርክብሲ ተመሳሳልነት ኣለዎ ይበሃል ኢሉ። ሓቂ እዩ፣ ሰብ ብዕድመ እንዳዓበየ ክኸይድ ከሎ ተመክሮ እንዳዋህለለ፣ እንዳለበመ፣ እንዳለበመ፣ እንዳለበመ እዩ ዝኸይድ። ንኹሉ እቲ ኣብ ዕድምኡ ዘጋጠሞ ዝበዝሕ ብሓፈሻ ኣብቲ ዓንተቦ ዝበልናዮ ባህርያት ተትመሊስካ፣ ገለ ሰባት ውዑያት ካብታ መፈጠሮም፣ ካብታ መጀመርያ ጀሚሩ ከይለወጥካ ምኻድ እውን ኣሎ ብገለ ሳሕቲ። ኣብ ዝበዝሕ ግን ዕድመ ዝህበካ፣ ጸጋ ዕድመ ዝህበካ ናይ ርግኣትን ናይ ምምዝዛንን ኣእምሮ ናይ ምስፋሕ ልቦና ናይ ምዕባይን ኣሎ። ሕጂ ኣብቲ ናይ መወዳእታ ናይ ዕድመ ሰብ ጸጋ ክትከይድ ከለኻ ኣብ ገለ ሰባት ዝረአ እንታይ እዩ? ምዝንጋዕ መጽእ፣ ዝኽርታት ይደክም፣ ሓድሽ ነገር ናይ ክትሕዞ ከተዋህልሎ ናይ ዘይምኽኣል መጽእ። ሕጂ እዚኦም ምዝንጋዕን ምርሳዕን ምስ መጹ፣ እቲ ምሳኻ ዝቐርብ ከኣ መብዛሕትኡ ኣብቲ ትሕቲ ናትካ ዕድመ እንድሕር ለዩ፣ ኣብቲ ከባቢ ናትካ ዕድመ እንድሕር ዘየልዮም፣ ሕጂ መዋዕልትኻ ንኣብነት መንእሰያት ክኾኑ ይኽእሉ፣ ኣባኻ ንታሕቲ ክኾኑ ይኽእሉ። ሕጂ ምስዚኣቶም ኣብ ትቐርበሉ እዋን ብተዛማዲ እቲ ናትካ ድልየትን እቲ ናቶም ድልየትን ኣይቀራረብን እዩ። ምኽንያቱ እስኻ ጎይኻ ብዙሕ ነገር ትነጥፍ ኢኻ። ንሳቶም እቲ ቀደም ጎዮም ዘቕርብዎ ዝነበሩ፣ ዝሰርሕዎ ዝነበሩ፣ ዘእትውዎ ዝነበሩ ክድረት እዩ ኣብዚ ሰዓት እዚ። ሕጂ ብመጠኑ ናይ ተጸባይነት ነገር ክህሉ እዩ ማለት እዩ። ቀደም ጎየ ዝሓርስ ዝነበርኩ፣ ቀደም ጎየ ሜካኒክ ዝሰርሕ ዝነበርኩ፣ ቀደም ጎየ ኣብ ዝተፈላለየ ዝሰርሖ ዝነበርኩ፣ ዘእትዎ ዝነበርኩ ምህርቲ፣ ሕጂ ብሰንኪ ዕድመ እንታይ ክኸውን እዩ? ክድረት እዩ። ሕጂ ብገለ ደረጃ ካብ ደቅኻ ዲኻ ተጸባይ ክትከውን? ተጸባይነት ናይ ስምዒት ንባዕሉ ዝፈጥሮ ኣብ ሰብ ኣሎ። ኣህ፣ ኣነ ቀደም ከምዚ ጎየ ከም ዘይነበርኩ፣ ትኩስ ከም ዘይነበርኩ፣ ምርሽ ከም ዘይነበርኩ፣ ኣብዚ ደረጃ እዚ ወዲቐ ናይ ምባል ኣሎ። ሕጂ እዚ ምስ ግዜ እንተ ደኣ ናይ ብሓቂ ነዚ ኣልያ ዘይጌርካሉ፣ ጥርዓና ትመጽእ። ደንጒኻኒ፣ ሃበኒ፣ ኣይሃብካንን፣ ዘይምዕጋብ ይመጽእ። ኩሉ ግዜ ባዕልኻ ዘይትገብሮ ነገር እንታይ እዩ ማለት እዩ? ቆልዓ ሕጂ ዝሃብዎ እዩ ዝቕበል፣ ሓቀይ? ሽማግለ እንድሕር ኮንካ ኸዓ፣ እንድሕር ዕድመኻ ደፊኡ ድማ ኣይተፍርን ኢኻ። ክቕርቡልካ ኣለዎም፣ ዝብላዕ ይኹን ዝስተ ይኹን ክቕርቡልካ ክኽእሉ ኣለዎም። እቲ ቆልዓ እውን ልክዕ ከምኡ ተመሳሳልነት ኣለዎ በዚ ክንሪኦ ከለና። ካልእ ድልየታት ንባዕሉ። ድልየታት ሕጂ ብዙሕ ግዜ ዋላ ተሪኢኻዮ ዓበይቲ እንታይ ይደልዩ? ከራሜለ፣ ምቁር ነገር ብዙሕ ግዜ ይደልዩ። ሕጂ ኣብቲ ድልየታት ተሪኢኻዮም እውን ተመሳሳሊ። እቲ ቀደም ንቆልዑ ጥራሕ ዝህብዎ ዝነበሩ ናብኦም ይምለስ። ብዙሕ ግዜ ዓበይቲ ሕጂ ምስ ቆልዑ ከዕልሉ ደስ ዝብሎም፣ ጽውጽዋይ ክነግሩ፣ ዛንታ ክነግሩ፣ ብዛዕባ ናይ ቀደም ዝሓለፈ፣ እቶም ቆልዑ ከኣ ይቕበልዎም። ሕጂ ብደረጅኦም መጺኦም ኣለዉ ማለት እዩ። እቶም ቆልዑ ዓበይቲ ክኾኑ ኣይክእሉን እዮም። እቶም ዓበይቲ ግን ኣብ ደረጃ ቆልዑ ከይዶም ህይወቶም ክዘናግዑ፣ ብኡ ህይወቶም ከሕልፉ ይኽእሉ እዮም። ብዕድመ ዝፍጠር እዩ። እዚ እቲ ናይ ዕድመ ጋግ እንታይ ይገብርዎ ኣለዉ ማለት እዩ? ነቲ ግዜ በየን የጥፍኡ ኣለዉ? ንዓሞ ዝወደይ፣ ንዓሞ እዛ ጓለይ፣ ንዕሞ እዛ ጓለይ፣ ከምዚኣ ሕጂ እቲኣ ከበላ ኣምጻለይ ይብሉኻ ካብኣ ከለዉ። ሕጂ እንታይ ማለት እዩ? ዝምድና ዝቐረበ ምስ ሽማግለታትን ምስ ቆልዑን ኣለዎም። ተመሳሳልነት ባህርያት እውን ኣሎ። መቐጸልታ ናይዚ ክቐርብ ዝጸንሐ ዝመጽእ ሰሙን ክስዕብ እዩ። መልእኽቲ ዘተና፣ ወለዲ ብመንጽር ዕድመ ደቅና ምልውዋጥ ባህሪ ክህሉ ግድን ብምዃኑ፣ ንጥዑይ ዝምድናን ርክብን ኣስተብህሎ ምግባር ከም ዝሓትትን ወይ ብምርዳእ ብኣፍልጦ ምምእዛን የድሊ ኣብ ዝብል ሓሳብ ዝምርኮስ ምኽሪ ሓዘል ኮይኑ ዝቐርብ ዘሎ እዩ። ዝተወሰነለይ ግዜ ብምእኻሉ ንሎሚ ኣብ ዝሰናበተኩም ሰላም ቅነ ንኹልና።